ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ መንግስቲ ኢትዮጵያ በሽሓት ዝቑጸሩ ውልቀ ሰባት ኣብ ትሕቲ ቀይዲ ምእታዉ ምግላጹ፣ ኤርትራ ናብ ዘተ ሰላም ኲናት ትግራይ ክትዕደም ምኽሪ ምቕራቡ፣ ሰራዊት ቻይና ሕጂ እውን ኣስጋኢ መጠነ ሰፊሕ ወተሃደራዊ ልምምድ ምቕጻሉ፣ ኣብ ዩክሬን ኣብ ትሕቲ ሩስያ ኣብ ዝርከብ መደበር ኒውክለር ከቢድ ስግኣት ምውራዱ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንግስቲ ኢትዮጵያ ኣብ ውሽጢ ክልተ ኣዋርሕ በሽሓት ዝቑጸሩ ዕጡቓት ኣብ ትሕቲ ቀይዲ ከም ዘውዓለ ኣፍሊጡ። ባይቶ ሃገራዊ ድሕነት ኢትዮጵያ፣ ዕጡቓትን ኣባላትን ኦነግ፣ ህወሓትን ኣልሸባብን ከምኡ ድማ ኣብ ሓላፍነት መንግስቲ ዝነበሩ 5971 ውልቀ ሰባት ኣብ ትሕቲ ቀይዲ ውዒሎምን ኣብ ልዕሊ ካልኦት ድማ ስጉምቲ ተወሲዱን ክብል ገሊጹ። እቲ ባይቶ ሎሚ ኣብ ዘውጽኦ መግለጺ፣ ኣብ ምዕራብን ደቡብን እታ ሃገር ናይ ዝንቀሳቐስ ግንባር ሓርነት ኦሮሞ 3180 ሰራዊት ኢዶም ዝሃቡ ኣብ ትሕቲ ቀይዲ ክውዕሉ እንከለዉ፣ ኢዶም ክህቡ ዘይደለዩ ከኣ ተደምሲሶም ክብል ገሊጹ። ካብዚ ብተወሳኺ 497 ኣባላት ህወሓት፣ ኣልሸባብን ካልኦት ኣብ ትሕቲ ቀይዲ ከም ዝወዓሉ፣ ዝተወደበ ገበን ይመርሑ ነይሮም ዝተባህሉ 314 ጥርጡራትን 75 ናይ ከተማን ፈደራል መንግስቲ ሓለፍቲ ስራሕን ብብልሽውና ተጠርጢሮም ምትሓዞም ገሊጹ። ብዛዕባ እቶም ኣብ ትሕቲ ቀይዲ ውዒሎም ዝተባህሉ ዕጡቓትን ኣባላት እቶም ዝተገልጹ ጉጅለታትን ብሳልሳይ ኣካል ኣይተረጋገጸን። እቲ መግለጺ ኣብ ክልል ኦሮምያ ንኦነግ ንምድምሳስ የኽእሉ እዮም ዝተባህለ ኮማንድ ፖስት ኣብ ሽዋ፣ ወለጋን ጉጅን ከም ዝተጣየሱ ብምሕባር፣ ኣብኡ ሰራዊት ምክልኻል እታ ሃገር፣ ኣመራርሓን ሓይልታት ጸጥታን እቲ ክልል ብሓደ ይሰርሑ ኣለዉ ኢሉ። ካብቶም ዕጡቓት ብተወሳኺ ብዙሕ ኣጽዋር ኲናት፣ ጠያይት፣ ተሽከርከርቲ፣ ገንዘብን ካልእን ብሓይልታት ጸጥታ ተታሒዙ ክብል እቲ መግለጺ ሓቢሩ ኣሎ። ኣብ ክልል ኣምሓራ ሕጊ ንምኽባር ብዝተወስደ ስጉምቲ እውን ብዝሒ ቁጽሪ ዘለዎም ጥርጡራት ከም ዝተታሕዙን ካብዚኦም ንሓይልታት ጸጥታ ዝኸድዑን ብገበን ዝድለዩን ከም ዝርከብዎም ተሓቢሩ። ካብዚ ብተወሳኺ ኣብ ክልል ሶማል ኣብ ቀረባ እዋን ብኣልሸባብ ዝተፈጸመ መጥቃዕቲ ሰራዊት ምክልኻልን ሓይልታት ጸጥታ እቲ ክልልን ብዝወሰድዎ ግብረ መልሲ 813 ኣባላት እቲ ጉጅለ ክቕተሉ እንከለዉ፣ 79 ከኣ ተማሪኾም ኢሉ ኣሎ እዚ መግለጺ። ኣብ መንጎ ፈደራል መንግስቲ ኢትዮጵያን ክልላዊ መንግስቲ ትግራይን ዘተ ሰላም ኣብ ዝካየደሉ እዋን፣ ኤርትራ ኣብቲ ዘተ ሰላም ንኽትሳተፍ ፍሉይ ልኡኽ እቲ ሕብረት ኣብ ቀርኒ ኣፍሪቃ ናይ ቅድም ፕሬዚደንት ናይጄርያ ኦሉሰጉን ኦባሳንጆ ንቤት ምኽሪ ጸጥታ ሕብረት ኣፍሪቃ ከም ዝመኸረ ተሓቢሩ። ኣብቲ ወግዓዊ ብዘይኮነ መንገዲ ተዘርጊሑ ዘሎ ቤት ምኽሪ ጸጥታ ሕብረት ኣፍሪቃ ብዛዕባ ዘተ ሰላም ኣመልኪቱ ምስ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ዝገበሮ ርክብን ብዛዕባ እቲ ልኡኽ ነቲ ቤት ምኽሪ ጸጥታ እቲ ውድብን ዘቕረቦ ሓሳባትን ኣመልኪቱ ዝርዝር ሓበሬታ ኣቐሚጡ ኣብ ዘሎ ሰነድ፣ ኦሉሰጉን ኦባሳንጆ ኣብ ኲናት ትግራይ ኤርትራ ኣብ ጎኒ ኢትዮጵያ ብምስላፋ ናይ 1990ታት ውግእ ኤርትራን ኢትዮጵያን ቁስሊ ደጊሙ ተኸፊቱ እዩ ድሕሪ ምባል፣ ኣብ ባድመ ዝርከቦ ኣብ መንጎ ክልቲኤን ሃገራት ኣብ ዝርከብ ዶባት ኣብ መንጎ ሓይልታት ትግራይን ኤርትራን ሕልፍ ኢልካ ከበድቲ ብረት እውን ዝተሳተፎ ምልውዋጥ ተኹሲ ኣጋጢሙ እዩ ዝበለ ኦባሳንጆ፣ እንተኾነ ግን ኣብ መንጎ ኣዲስ ኣበባን መቐለ ሓቀኛ ሰላም ንምሽምጋል ምትእትታው ኣስመራ ከም ዝሓትት ክውንነት ምርግጋጹ ይቕጽል ድሕሪ ምባል፣ ኣብቲ ናይ መደምደምታ ክፋሉ ኦባሳንጆ ናይ ሕብረት ኣፍሪቃ ኮሚሽን ኣብ መንጎ ፈደራላዊ መንግስትን ህወሓትን ዘላቒ ዲፕሎማስያዊ ፍታሕ ንምርካብ ኣብ ዝካየድ ዘሎ ሕብረት ኣፍሪቃ ዝመርሖ ጻዕርታት ንኤርትራ ወግዓዊ ዕድመ ከቕርበላ ሓሳብ ኣቕሪቡ። እዚ ይኹን እምበር፣ እዚ ኦባሳንጆ ዘቕረቦ ኤርትራ እውን ኣብቲ ዘተ ሰላም ክትዕደም ዝሓትት ምኽርታት ብወገን ትግራይ ጠቕሊሉ ተቐባልነት የብሉን ዝብል መልሲ ተዋሂብዎ ዘሎ ኮይኑ፣ ብወገን መንግስቲ ፈደራል ግና ዝኾነ መልሲ ኣይተዋህበሉን ኣሎ። ግን መንግስቲ ፈደራል እቲ ምስ መሪሕነት ትግራይ ዝካየድ ዘተ ብመንጎኝነት ሕብረት ኣፍሪቃ ክካየድ ከም ዝደሊ ሓቢሩ እዩ። ቀዳማይ ዋዕላ ፈደሬሽን ደቂ ኣንስትዮ ኣብ ንግዲ ሓበራዊ ዕዳጋ ንምብራቕን ደቡብን ኣፍሪቃ ኣብ ኣስመራ ተኻይዱ። እቲ ልኡኽ ብዛዕባ ንኡስ ዞባዊ ስትራቴጂካዊ ቀዳምነታት ክገልጽ እንከሎ፣ ኣብ ቀርኒ ኣፍሪቃ ድማ ቀዳምነታት ቁጠባዊ ምዕባለን ንግዳዊ ዕድላትን ንኹሎም ዜጋታት፣ ብፍሉይ ትኹረት ድማ ኣብ ደቂ ኣንስትዮን መንእሰያትን ዘተኩረሉ ኣገባብ ኣመልኪቱ ከም ዝዘተየ ተገሊጹ። ዓለም ለኻዊ ኮሚቴ ቀይሕ መስቀል ኣብ ኢትዮጵያ ኣብ ክልል ትግራይ ብግጭት ንዝተጠቕዑ ሓረስቶት ኣፍራይነት ሕርሻ ንምዕባይ ኤምፒኤስን ዩርያን ንዝተባህሉ ዓይነታት ዘመናዊ ድኹዒ ን20,000 መራሕቲ ስድራ ከም ዘከፋፈለ ኣፍሊጡ። ብመሰረት እቲ ገባሪ ሰናይ ትካል ብትዊተር ኣብ ዘርግሖ መልእኽቲ፣ እዚ ዘመናዊ ድኹዒ ኣብ ሰነ ዝተኸፋፈለ ዝራእቲ ስዒቡ ኣብ ማእከላይ፣ ምብራቓውን ደቡባውን ዞባታት እቲ ክልል ምክፍፋሉ ገሊጹ ኣሎ። ኲናት ትግራይ ሕዳር 2020 ካብ ዝውላዕ ጀሚሩ ከም ሓይሊ ኤሌክትሪክ፣ ቴሌኮሙኒኬሽን፣ ባንክን ዝኣመሰሉ መሰረታዊ ኣገልግሎት ክሳብ ሎሚ ተቋሪጹ ዝርከብ ኮይኑ፣ ነቲ ናይ ጥሜት ቅልውላው ድማ የጋድዶ ከም ዘሎ እዩ ዝግለጽ። ኣብ ዝሓለፈ ወርሒ ሰነ ናብ ትግራይ ዑደት ዘካየደ ላዕለዋይ ወኪል ሕብረት ኢሮጳ ጃኔዝ ሌናርኪክ፣ መንግስቲ ኢትዮጵያ ነዞም መሰረታውያን ኣገልግሎታት ብቕልጡፍ ናብ ንቡር ክመልሶም ጸዊዑ ነይሩ እዩ። ሰራዊት ቻይና ሓድሽ መጠነ ሰፊሕ ወተሃደራዊ ልምምድ ከም ዝቐጸለ ኣፍሊጡ። ቻይና ኣቐዲሙ ብቐጥታ ተካይዶ ንዝነበረት ወተሃደራዊ ልምምድ ኣብቲ ዝሓለፈ ሰንበት ከም ዝዛዘመት ድሕሪ ምፍላጣ እዩ እዚ ሓድሽ ወተሃደራዊ ልምምድ ጀሚራ ዘላ። ኣብ ሰራዊት ቻይና እዚ ምብራቕ ልምምድ ጸረ ሳብማሪንን ናይ ባሕሪ ወራራትን ከም ዘካየደ ኣፍሊጡ። ንዝሓለፉ ኣርባዕተ መዓልታት ዝተኻየዱ ወተሃደራዊ ልምምዳት ኣፈ ጉባኤ ባይቶ ኣሜሪካ ናንሲ ፔሎሲ ንመጠንቀቕታ ቻይና ብምንዓቕ ናብ ታይዋን ንዘካየደቶ ምብጻሕ ዝተዋህበ ግብረ መልሲ እዩ ነይሩ። ታይዋን ቻይና ተካይዶ ዘላ ልምምድ ኣብ ልዕሊ እታ ደሴት ወራር ንምፍጻም ዝዓለመ እዩ ክትብል እያ ከሲሳ። እንተኾነ ቻይና ክሳብ ሕጂ ተካይዶም ዘላ ልምምዳት ሓይሊ ባሕርን ሓይሊ ኣየርን ናብ ማያዊ ግዝኣታ ከም ዘይኣተዉ ታይዋን ኣፍሊጣ እያ። ኣሜሪካ፣ ኣውስትራልያን ጃፓንን ቻይና ተካይዶ ዘላ ወተሃደራዊ ልምምድ ኩነታት እቲ ኣብ መንጎ መሬትን እታ ደሴትን ዝርከብ 180 ኪሎ ሜትር ዝሽፍን ወሽመጥ ታይዋን ንምቕያር ዝዓለመ እዩ ክብላ ኮኒነን። ነፈርትን መራኽብን ቻይና ኣብቲ ልምምድ ብተደጋጋሚ በቲ ወሽመጥ ኣቋሪጸን ሓሊፈን እየን። ሚኒስተር ምክልኻል ታይዋን እቲ ወሽመጥ ካብ 1950ታት ኣትሒዙ ዝነበረ ከም ዝኾነ ገሊጹ ኣሎ። ኣሜሪካ፣ ቻይና ምስ ምብጻሕ ፔሎሲ ብዝዛመድ ንኩነታት ክሊማዊ ለውጢ ሓዊሱ ኣብ ዝተፈላለዩ ጉዳያት ምስ ኣሜሪካ ዝጸንሓ ምትሕብባር ከተቋርጽ ምግባራ ኮኒና ኣላ። ታይዋን ርእሰ ምምሕዳራዊ ዘለዋ ደሴት ኮይና፣ ቻይና ካብ ምሕደራኣ ዝተነጸለት ግዝኣታ እያ እትቖጽራ። ኣድላይ እንተኾይኑ ድማ ንታይዋን ብሓይሊ መሊሳ ኣካል ግዝኣታ ንምግባር ከም ዘይትማታእ ክትገልጽ ጸኒሓ ኣላ። ንኒውክለራዊ መመንጨዊ ጸዓት ዩክሬን ዛፖሪሽያ ሒዞሞ ዘለዉ ሓይልታት ሩስያ ነቲ ቦታ ናብ ወተሃደራዊ መዓስከር ብምቕያር ኣብ ልዕሊ መደበራት ዩክሬን መጥቃዕቲ ከም ዝፈጸሙ ሓላፊ ኩባንያ ኒውክለር ዩክሬን ገሊጹ። ሓላፊ ኩባንያ ኒውክለር ዩክሬን ፔትሮ ኮቲን ኣብ ዝሃቦ መግለጺ፣ እቲ ኣብ ልዕሊ እቲ ፋብሪካ ዘሎ ስግኣት ዓቢ ምዃኑ ሓቢሩ ኣሎ። ንመዓልታት ዩክሬንን ሩስያን ኣብቲ ዝዓበየ መመንጨዊ ኒውክለር ኢሮጳ ዝኾነ ቦታ ንዝተፈጸመ መጥቃዕቲ ንሓድሕደን ክወቓቐሳሉ ብምጽናሕ ዓቢ ሓደጋ ከይፍጠር ስክፍታታት ኣለዓዒለን እየን ዘለዋ። እቲ ቦታ ዋላ እኳ ዩክሬናውያን ቴክኒሻናት ክሳብ ሕጂ የካይድዎ እንተሃለዉ፣ ካብ መጀመርታ ወርሒ መጋቢት ጀሚሩ ግና ኣብ ትሕቲ ወተሃደራት ሩስያ እዩ ዘሎ። ኣብ መወዳእታ ዝሓለፈ ሰሙን፣ ዩክሬን ሓይልታት ሩስያ ነቲ ኣብ ዘመነ ሕብረት ሶቭየት ከይተረፈ መደበር ኒውክለር ዝነበረ መጥቃዕቲ ፈጺሞም ክትብል ብምኽሳስ፣ ክልተ ሰራሕተኛታት መጉዳእቲ ገጢምዎም ናብ ሆስፒታል ከም ዝተወስዱን ሰለስተ ሰንሰራት ጨረርታ ከም ዝተበላሸዉን ገሊጻ ነይራ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ድማ፣ ዝኾነ ይኹን መጥቃዕቲ ኣብ ልዕሊ ኒውክለራዊ ትካል ርእሰ ቅትለት ዝፈጥር ነገር እዩ ክብል እንከሎ፣ ፕሬዚደንት ዩክሬን ቮሎዲሚር ዘለንስኪ ከኣ ንተግባራት ሩስያ ኒውክለራዊ ግብረ ሽበራ ክብል ገሊጽዎ። ፕሬዚደንት ዘለንስኪ ትማሊ ሰንበት ምሸት ኣብ ዘስምዖ መደረ፣ ሓንቲ ግብረ ሽበራ እትፈጥር ዘላ ሃገር ኣብ ልዕሊ ትካል ኒውክለር ክትትኩስ እንከላ ኣብ ዓለም ውሕስነት ክስምዖ ዝኽእል ህዝቢ የለን ኢሉ። እዚ ይኹን እምበር ሩስያ ነቲ ክሲ ብምንጻግ ንሓይልታት ዩክሬን በቲ መጥቃዕቲ ወቒሳቶም ኣላ። ሚኒስትሪ ምክልኻል ሩስያ ብሰንኪ እቲ ተኹሲ ሓደ ልዑል ሓይሊ ኤሌክትሪክ ዘለዎ መስመር ሓይሊ ኤሌክትሪክ ጉድኣት ከም ዝበጽሖ ሓቢሩ ነይሩ። ኣብ ዋሽንግቶን ዝመደበሩ ኢንስቲትዩት መጽናዕቲ ኲናት ዝተባህለ ትካል ድማ ብወገኑ ዝሓለፈ ሰሙን ከም ዝገለጾ፣ ሩስያ ነቲ ተቖጻጺራቶ ዘላ መደበር ኒውክለር ምዕራባውያን ሃገራት ንዩክሬን ዝህብኦ ዘለዋ ኣጽዋራት ከቋርጻ ወይ ድማ ክቕንሳ ምእንቲ ኒውክለራዊ ፍርሒ ንምፍጣር ትጥቀመሉ ኣላ ክብል እዩ ሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።